እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ሰላም ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እናተመነና፣ ኣብ ናይ ሎሚ ዕለት 31 ነሓሰ 2012 መደብ ፈነዋ ሬድዮና ፈለማ ዜና ክነቕርበልኩም ኢና። ኣስዒብና ደምዳሚ መግለጺ ካልኣይ ስሩዕ ኣኼባ ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ከነስማዓኩም ኢና። ሰናይ ምክትታል። ንሎሚ ዘዳለናልኩም ዜናታት እንሆ። ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ሓው መንግስቲ ኣብ ኣስመሮም ዝኣቦ መንበሩ ሓድሽ ፈጻሚ ሽማግለ መሪጹ። እቲ 31 ዝኣባላቱ ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ናይ ኣርባዕተ መዓልታት ኣኼብኡ ብ27 ነሓሰ 2012 ብዓወት ዛዚሙ። ናይ ዝመጽእ 12 ኣዋርሕ መድረኻዊ ናይ ስራሕ ፕላን እውን ኣጽዲቑ። ኣብዚ ኣኼባ ዝተመርጸ ትሽዓተ ዝኣባላቱ ፈጻሚ ሽማግለ ድማ ብኣቦ መንበር ሓው መንግስቲ ኣብ ኣስመሮም ዝምራሕ ኮይኑ፣ ድሮ ዕማማቱ ምስልሳል ጀሚሩ ኣሎ። ሓው መንግስቲ ኣብ ካብ እዋን ሓርነታዊ ቃልሲ ጀሚሩ ክምህ ዘይብል ቃልሲ ከካይድ ዝጸንሐ ኣብ ርእሲ ምዃኑ፣ ክሳብ ሕጂ ሓላፊ ቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ ኮይኑ ከገልግል ዝጸንሐ ተጋዳላይ እዩ። ኣቐዲሞም ንሰልፊ ከም ኣቦ መንበራት ኮይኖም ዝመርሑ ኣባላት ሓው ሓምድ ድራርን ሓው ወልደ ኢየሱስ ዓማርን ድማ በብወገኖም ከም ኣባላት ፈጻሚ ሽማግለ፣ ሓላፊ ቤት ጽሕፈት ውሽጣዊ ጉዳያትን ሓላፊ ወጻኢ ጉዳያትን ኮይኖም ከገልግሉ ተመሪጾም ኣለዉ። ካልኦት ኣባላት ማእከላይ ባይቶ ኣብ ፈጻሚ ሽማግለ ንኸገልግሉ ዝተመርጹ ድማ ሓው ተስፋ ሚካኤል ዮሃንስ ሓላፊ ውድባዊ ጉዳያት፣ ሓው ሃይለ ገብሩ ሓላፊ ዜናዊ ጉዳያት፣ ሓው ተስፋይ ወልደ ሚካኤል ደጊጋ ሓላፊ ፊናንሳዊ ጉዳያት፣ ሓው ረዘነ ተስፋ ጽዮን ሓላፊ ማሕበራዊ ጉዳያት፣ ሓው ኤርትራ ላዛር ሓላፊት ጉዳያት ደቂ ኣንስትዮ፣ ሓው ኣማኑኤል በራኺ ሓላፊ ጉዳያት መንእሰያት እዮም። ኣኼባ ማእከላይ ባይቶ ንጉዳይ ናይቶም ካብ መሪሕነትን ሰልፍን ባዕሎም ኣባልነቶም ስሒቦም ዘለዉ ኣርባዕተ ኣመልኪቱ ቅዋማዊ መሰሎም ምዃኑ ብምግንዛብ እውን ንምስሓቦም ተቐቢሉ ካብ ዕለት 24 ነሓሰ 2012 ጀሚሩ ኣባልነቶም ኣብ ሰልፊ ዲሞክራሲ ህዝቢ ኤርትራ ውዱቕ ምዃኑ ኣረጋጊጹ። ብማዕሪኡ ነቶም መተካእቲ ኣባላት ማእከላይ ባይቶ ዝጸንሑ ሓው ንጉሰ ጸጋይን ሓው ተኽለ መለኪንን ሓው ኣሰፋው በርሀን ናይ ማእከላይ ባይቶ ሙሉእ ኣባልነቶም ኣረጋጊጹ ኣሎ። ካልኣይ ስሩዕ ኣኼባ ባይቶ ነይቲ ብወርሒ ለካቲት 2012 ካብ ከሰላ ሱዳን ዝተሰወረ ኣባሉ ሓው መሓመድ ዓሊ ኢብራሂም ጉዳይ ድሕሪ ምልዓል፣ ኣብ ርእሲኡ ንተፈጺሙ ዘሎ መጭወይቲ ኮኒኑ። ንኹሎም ኤርትራውያንን ካልኦት ጉዳዩ ዘገድሶም ኣህጉራዊ ማሕበረሰብን ድማ ናይ ፖለቲካን ናይ ሕልናን እሱራት ነጻ ንምውጻእ ብኹሉ ዓቕምታቶም ክጽዕሩ ጻውዒቱ ኣቕሪቡ። ሓበሬታ ንግዱሳት ዝኣክል ድማ፣ ካብቶም 31 ኣብ ላዕሊ ዘይተጠቕሱ ኣባላት ማእከላይ ባይቶ እዞም ዝስዕቡ እዮም። ኣቶ ዓብደልቃድር ህብቴስ፣ ዶክተር ኣኽሊሉ ግርማይ፣ ኣቶ ዓሊ ዲናይ፣ ኣቶ ኣለም ዮሃንስ፣ ኣቶ ኣማኑኤል ሓጎስ፣ ኣቶ ባበከር መሓመድ ሓምድ፣ ወይዘሮ ገርግሽ ነጋሽ፣ ኣቶ ጅምዕ ኣሕመድ፣ ኣቶ ጎይትኦም ኢማም፣ ኣቶ እድሪስ እስማዒል፣ ኣቶ ዒሳ መሓመድ፣ ኣቶ እስማዒል ናዳ፣ ኣቶ ማሕፉዝ ዩሱፍ ሑሴን፣ ኣቶ መንሱር ዑመር፣ ኣቶ መስፍን ሓጎስ፣ ኣቶ መሓመድ ኣርትዓ፣ ኣቶ መሓመድ ኣሰሎ፣ ኣቶ ሱሌማን ሲዲክ። መግለጺ ምምሕዳር ሽማግለ ንኡስ ዞባ ጀርመን ሰልፊ ዲሞክራሲ ህዝቢ ኤርትራ። ናይ ጽንዓት ሰላምታና ይብጻሕኩም። ንሕና እዞም ናይ ትማሊ ዞባ ጀርመን፣ ናይ ሎሚ ንኡስ ዞባ ጀርመን ዝኾንና ምምሕዳር ሽማግለ፣ ኣብዚ ዕለታት እዚ ብሰለስተ ኣባላት ማእከላይ ባይቶን ሓንቲ ተጠባባቒትን ሰልፊ ዲሞክራሲ ህዝቢ ኤርትራ፣ ኣሕዋት ኣማኑኤል ሃብተን ጽርሃ ሰሎምን ዝርከብዎም ተጋሂዱ ዘሎ፣ ንረብሓ መን ይውዕል ትንቢት ክትገብረሉ ዘጸግም ኩነታት ክስዕብ ምዃኑ ኣለሊና ብጽሞና ንነዊሕ ግዜ ክንከታተሎ ጸኒሕና። ስለዚ ንዓና ሓድሽ ወይ ብሃንደበት ዝመጸ ስለ ዘይኮነ፣ እቲ ተጸጂኡ ዝጸንሐን ደገን ዘቃልዓሉ ግዜ በጺሕና ኢና ንብል። እዚ ስዉር ኣጀንዳ ዝመስል፣ ኣብ ዞባዊ ኣኼባታትናን ሰሚናራትናን ብጭቕ ዝብል ዝነበረ ሓምታኺ ፈተነ፣ ንሰልፍና ናብ ሓደጋ ዘሳጥሕ ስነ ምግባር ምዃኑ ብምርዳእ፣ ብልቦና ነቓዕ ከይፍጠር ተጠንቂቕና ንቕድሚት ክንጥምት ጸኒሕና። ኣብ ዘየድሊ ዋጢጥ ክንኣቱ ምርጫና ኣይነበረን። ንሰልፍና ድልዱል መንደቕ ንምዃን መሪጽና። እዚ ኣብ ቀዳማይ ጉባኤ ሰልፊ ዲሞክራሲ ህዝቢ ኤርትራ ተቐልቂሉ ንሓደ ዓመት ዝተሓቑነ፣ ኣብ ፍርቂ ወርሒ ነሓሰ 2012 ዘነጸረ፣ እቶም ብንጹር ዝፈልጥዎን ክገልጽዎን ዝኽእሉን እንብሎም፣ እቶም ብኣካል ክዋስኡሉ ዝጸንሑ ኣባላት ማእከላይ ባይቶን ፈጻሚ ሽማግለን ሰልፊ ዲሞክራሲ ህዝቢ ኤርትራ ጥራሕ እዮም ዝብል ዕግበት ኣለና። ካብዚ ወጻኢ ማለት ተራ ኣባላት ሰልፍን ኣብ ታሕተዎት ጽፍሒ ሰልፍታት ሰልፍን ኣብ ምምራሕ ዘለዉ ሽማግለታትን በቲ ብዘይ ኣገባብ ክዝርጋሕ ዝጸንሐ ሓደ ሸነኻዊ ኣንቴና ዝሰምዕዎን ድሒሩ ኣብ ጽሑፍ ዝረኣይዎን ጸጊዕ ዝሓዙ ደኣ እምበር፣ ብናይ ገዛእ ርእሶም ህዋሳት ምልኣት ድህሰሳ ገይሮምን ብስርዒታዊ ኣገባብ ዝተዋህቦም መምርሕን በጺሖሞ ዝብል እምነት የብልናን። እቶም ኣብ ምምራሕ ዞባ ኤውሮጳ ምንባሮምን ንነብሶም ኣላልዮም ካብ ሰልፊ ከም ዝሰሓቡ መግለጺ ዘውጽኡ ኣሕዋት፣ ድሕሪ እቲ ኣብ ወርሒ 3 2012 ናይ ዞባ ኤውሮጳ ጉባኤ ምክያዱ፣ ጉባኤኛታት ብድምጺ መሪጹ፣ መሪቑ ምፍናው፣ ኣብ ውሽጢ ሽዱሽተ ወርሒ ናብቲ ዝመረጾም ኣካል ወሪዶም፣ ብውሽጣዊ ጉዳይ ሰልፊ ኣልዒሎም ዋላ ንሓንቲ ደቂቕ ትኹን ብግሉጽ ክሕብሩን ኩነታት ሰልፊ ኣመልኪቶም ክገልጹን ኣይተራእዩን። እሞ ደኣ ንዓታቶም ክሳብ ካብ ሰልፊ ምስሓብ ዘብጽሖም ጉዳይ፣ ካብቲ ዝመርሕዎ ኣካል ዝተሰወረ ብኸመይ ክፈልጥዎ ክኢሎም? ስለምንታይ ከ ብግሉጽ ነቲ ብሓደራ ሓላፍነት ዘሰከሞም ኣካል ከዋስእዎ ዘይፈተኑ? ስለዚ ንሕና ከም ኣባላት ሰልፊ ዲሞክራሲ ህዝቢ ኤርትራ ዞባ ኤውሮጳ ኣብ ሕርያ ዝተሰረተ ዝምድና፣ ብሕሹኽሹኽን ንገለ ዝሕብርን ንገለ ዘጓኒ፣ ሓደ ማለት ኣብ ሓንቲ ጀልባ ሰልፊ ዲሞክራሲ ህዝቢ ኤርትራ ስለ ዘይነበረና ዘርኢ ናይ ንሕድሕድ ሞራላዊ ምትእምማን ዝጎደሎ ኣካይዳ ከም ዝጸንሐ ካብ መግለጺኦም ክንዕዘብ ክኢልና። ነቲ እምነት ዘንበረሎም ኣካል ኣብ ግምት ብዘይምእታው፣ ስማዊ መዝነት ዘይሰርሕሉ ኣሜን ኢሎም ምቕባልን ሰላሳ ጉዕዞ ክሳብ የለናን ምባል ዘብጽሖም ምሓዞም ዘስደምም እዩ። ዝኸበርኩም ብጾት ኣባላት ሰልፊ ዲሞክራሲ ህዝቢ ኤርትራ፣ ንሕና ከም ምምሕዳር ሽማግለ ንኡስ ዞባ ጀርመን፣ ዋላ እውን ነቲ ሓደራ ዘሰከመና ኣካል ብዝተወደበ ኣገባብ ከነዋስኦ መደብ እንተሓዝና፣ ከም ወትሩ ኣብ ልዕሊ ሰልፍና ብጉባኤ ኣቢልና ብዲሞክራሲያዊ ኣገባብ ዝተመርጸ መሪሕነት ዝመጽእ ተጻብኦታት ብትሪ እናተኸላኸልና፣ ነቲ ዓትዒትና ሒዝናዮ ዘለና ሃገራዊ ዲሞክራሲያዊ መደብ ዕዮና ንምዕዋት ብዘሎና ዓቕሚ ክሳብ ሙሉእ ዓወት ክንቃለስ ኢና። ንዓና ነቶም ብነጻ ድልየቶም ንነዊሕ ዓመታት ምሳና ክወድቁን ክትስኡን ዝጸንሑ ኣሕዋት፣ ኣብዚ ፈታኒ መዋእል ብድልየቶም ካብ ሰልፊ ምስሓቦም ዘሐጉስ ዜና ኣይኮነን። ይኹን እምበር፣ ሓሳብ ልቦም ከስምረሎምን ሰናይ ትምኒትና ንገልጸሎም። ጭርሖትና ንሰልፍና እናሃነጽና፣ ብእዱብን ስጡምን ኣገባብ ቃልሲ ንኹሉ ዓይነት ተጻብኦታት ክንብድሆ ኢና። ክብርን ዝኽርን ሰማእታት ኤርትራ። ተስፋማርያም ክብረኣብ፣ ኣቦ መንበር ንኡስ ዞባ ጀርመን ሰልፊ ዲሞክራሲ ህዝቢ ኤርትራ። ኣገዳሲ መግለጺ ጨንፈር ሰልፊ ዲሞክራሲ ህዝቢ ኤርትራ ቁጽሪ 2 ፍራንክፈርትን ከባቢኡን። ንሕና ኣባላት ጨንፈር ፍራንክፈርትን ከባቢኡን በቲ ኣርባዕተ ኣባላት ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ነበር ኣሕዋት ኣማኑኤል ሃብተን ብርሃነ ተስፋጋብርን ኪሮስ በየነን ጽርሃ ሰሎሞንን ብገዛእ ፈቓዶም ካብ ዝነበርዎ ሓላፍነትን ካብ ሰልፍን ክሰናበቱ ብዘውጽዎ መግለጺ መሰረት፣ ሎሚ ዕለት 26 ወርሒ 8 2012 ኣኼባ ብምግባር ህዱእን ልዙብን ምይያጥ ብምክያድ መግለጺኦም ዘይዲሞክራስያውን ኣገባቡ ዝሰሓተን ምዃኑ መዚንና። ብምሉእ ዕግበትን ሓባራዊ ተረድኦን እውን ነጺግናዮ። ከምኡ እውን ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ብዛዕባ እዞም ዝተጠቕሱ ኣባላት ዘውጽኦ መግለጺ ውሕሉልን ሕጋውን ምዃኑ ኣኼባ ኣረጋጊጹ። ካብዚ ብምብጋስ ኣባላት ጨንፈር ቁጽሪ 2 ኣብ ጎድኒ ሰልፍን ሕጋዊ መሪሕነቶምን ጸኒዖም ደው ብምባል ሕኑንን ንጡፍን ቃልስታቶም ከካይዱ ምዃኖም በዚ ኣጋጣሚ ይገልጹ። ጨንፈር ሰልፊ ዲሞክራሲ ህዝቢ ኤርትራ ቁጽሪ 2 ፍራንክፈርትን ከባቢኡን፣ ንኡስ ዞባ ጀርመን፣ 26 ነሓሰ 2012። መግለጺ ሽማግለ ዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ። መልክዕ ሃገርና ተደዊኑ፣ ህዝብና ተዳሂኹ፣ መንእሰይና ተመዝሚዙን ተሰዲዱን ተበትቢቱን፣ ወለዲ ከም ዘይወለዱ መኺኖም፣ ድኽነት፣ ስእነት፣ ሽግር፣ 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 ኮታ ዘሎ ኩሉ ኣደራዕ ብዘይ ምሕረት ኣብ ልዕሊ ህዝብና ተጻዒኑን ተንጠልጢሉን እንዳሃለወ፣ ሓባልሲ መጠመቲኣ ትኳሓል ከም ዝብልዎ፣ ንህዝብና ዘሰልከየ ዓሻ ቋንቋ ምፍልላይ ከም መዛረቢ ዛዕባ ኮይኑ ብስም ሰልፍና ክቃላሕ ናባና ናብ ኣባላቱ ዝፈጥረልና ሕንከት መሰታ የብሉን። ግን ጌጋ ሓበሬታ እንዳተነግረ ትም ምባል እውን ዕሽነት ከስምዕ ስለ ዝኽእል፣ ሕጂ ደም እንዳጠዓመና እዚ ጸዋግ ሓበሬታ እዚ ከነውጽእ ተገዲድና ኣሎና። ኣብ ጉባኤ ዝተጋህደ ምፍልላያት ብምባል ዝቐረበ ናይ ሓሙሽተ ኣባላት ሽማግለ ዝጸናሕኩም መግለጺ፣ ሕጂ ድሕሪ ሓደ ዓመት ጉባኤና እሞ ማዕረ ማዕሪኡ እውን መሪሕነት ሰልፍና ዳርጋ ኣብ ምዝዛም ካልኣይ ኣኼብኡ ኣብ ዘለውሉ ህሞት፣ ኣብ ክንዲ ከምቲ ዝዓበይሉን ዘዕበይሉን ልሙድ ተመክሮ ቃልሲ፣ ኣብ ውሽጢ ኮንካ ንርእይቶታትካ ትደፍእን ትድፋእን፣ ቁልቁል ዝኣፉ ሓድሽ ቋንቋ ዘስምዕ ምቅላስ ከሊኦምና እዮም ብምባል፣ ካብ ሓባራዊ ቃልስኻ ዘማሕድግ ፖለቲካዊ ጉጅለ ተፈጢሩ ክትርኢ የሰንብድ። እቲ ካብኡ ዝበኣሰ እውን ሓደግትን ፈጸምትን ነይሮም ከብቅዑን ብተመሳሳሊ ክውንነት ምስ ሰቦም ተኸሲሶምን ተወንጂሎምን ሰጊሮሞን ነይሮም ክንሶም፣ ሕጂ ኣብ ትሕቲ ፈጻምነት ካልኦት ምውሓጥ ኣብይዎም ክትርእን ዝገደደ እውን ውልቀ ሰባት እንዳማዕደዉ ንማእከልነት ዝዕምፁ ቲፎዞ ተጠርዮም ክገሃደልካ ዕጹብ ድንቂ እዩ ዝኸውን። በሉ እስከ ወዮ ውርዙ ምፍልላይ ካበይ ምስ ኣተወ እዩ እዚ ኩሉ ዓዘርቆዘር? ብሓቂ ድዩ ህዝብና በዚ ጽሑፍ እዚ ጸባ ሰትዩ ክሓድር? ንዝሓለፈ ሓሙሽተ ኣዋርሕ ዝኣክል ብሓባርን ብጣቋን ኣብ ሰልፋዊ ሓላፍነት ተዋፊርካ ጸኒሕካ፣ ብሓደ መዓልቲ ገበናት ዝዘርዘረ ጽሑፋት ኣዳሊኻ ካብ ሰልፊ ወጺእና ምባልሲ ኣይ ባህሪ ተቓላስን ተቓላሲትን። ንዓመት ዝተጠጀአ ዝተጠምቀ እምበር፣ ከም ዝበልኩሞ ፈጻሚ ሸማግለ ኣይትራኸቡ ስለ ዝበለ ኣይኮነን። መጸበቒ መኣዲ ክትደልዩሉ ዘልዓልኩሞ መልክዕኩም ኣደዊኑኩም። እሱ እንተኾይኑ እቲ ዝድለ ዝነበረ ምኻድ፣ ንምንታይ እዚ ኩሉ ጫውጫውታን ምስባር ተስፋን? ብድሕሪኹም ከይቀደወና ዶ ኾን ይኸውን? ሓቂ ድዩ ኸ ንተስፋ ህዝብና ዘሕይል ቁም ነገር ይኣ ተገይሩ? እምበኣርከስ ነባቢ፣ ኣብዚ ሕሱም እዋን እዚ፣ እዚ መግለጺ እዚ እቲ ናይ መጨረሻ ከተንብቦ እትደልዮ ምዃኑ ንርዳእ ኢና። ይቕረታ እውን ንሓተሉ ኣለና። ኣብ መደምደምታ ክንብሎ እንደልዮ እውን፣ ኣብቲ ነዚ ውሳኔ እዚ ዘብጽሖም ምኽንያታት ዝርዝር ኣቲና ምስ እነስተውዕል፣ ተመክሮኦምን ኣበርክቶኦምን ብምኽባር፣ ሃየንታ ኣለዎ ዝብል ጥቕሲ ምጥቃስ ክኣኽሎ እዩ። ሚዛኑ እውን ንዓኻ ወይ ንዓኺ ንገድፎ። ብዝኾነ ይኹን ጻዕዳ ይጽናሕኩም። መንገዲ ሰላምን ፍትሕን ይኹነልኩም ምባል እዩ እቲ ዝቐለለ። ሽማግለ ዞባ ኤውሮጳ፣ 24 ወርሒ 8 2012። ብርኮት ወይን። فات فتوت للتاكة صنحت وضير قدمي بصحتني أنادي. خالق نوصل استني أقبليني بسلامة عسكرت بلزق يا ما. وورح فاقرتك يا ما. صفدتني. ريت الباب كفلكينا كرهان وعذاب. صفدتني، صفدتني. ريت الباب كفلكينا كرهان وعذاب. صفدتني، صفدتني. ريت الباب كفلكينا كرهان وعذاب. وكفلكينا كرهان وعذاب. يا لك من ليس كفاك. وتعتاك تقايزت. الصف ذا الكل مبين. وجيب مناديل كافيه. عصرت ملسك يا ما. شو كان مصب سلامة. وشو كان مصب سلامة. وعصر مسلك يا ما. صفدتني. ريت الباب كفلكينا كرهان وعذاب. صفدتني، صفدتني. ريت الباب كفلكينا كرهان وعذاب. صفدتني، صفدتني. ريت الباب كفلكينا كرهان وعذاب. وكفلكينا كرهان وعذاب. يا لك من ليس كفاك. وتعتاك تقايزت. الصف ذا الكل مبين. وتجيب مناديل كافيه. عصرت ملسك يا ما. شو كان مصب سلامة. وشو كان مصب سلامة. ደምዳሚ መግለጺ ካልኣይ ስሩዕ ኣኼባ ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ። ካልኣይ ስሩዕ ኣኼባ ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ፖለቲካዊ፣ ቁጠባዊ፣ ማሕበራውን ዲፕሎማስያውን ቅልውላዋት ሃገርና እናበኣሰ ኣብ ዝኸደሉ ዘሎ እዋን እዩ ካብ ዕለት 24 ክሳብ 27 ነሓሰ 2012 ተኻይዱ። ህዝብና ብሰሪ ኣዕናዊ ፖሊሲ ህግደፍን ናህሪ ዋጋታት ሃለኽቲ ኣቑሑ ዓለምን ኣብ ኣዝዩ ኣጸጋሚ ኩነታት ናብራ ይርከብ። እቲ ብሕቡራት ሃገራት ኣብ ልዕሊ ኤርትራ እተነብረ ማዕቀብ ወሪዱ ዘሎ ዲፕሎማስያውን ንግዳውን ተነጽሎን ብዝተፈላለዩ ሃገራት ዝግበር ዘሎ ቁጽጽር ኣብ ልዕሊ 2% መሕወይ ግብርን ተደማሚሩ ንስርዓት ኢሳያስ ብመጠኑ ከም ዘድምዓሉ ይረአ ኣሎ። እዚ ንገዛእ ነብሱ ኣብ ገምገም ውድቀት ዝርከብ ስርዓት ከኣ ንህዝብና ኣብ ሰፍ ዘይብል ምጣኔ ሃብታውን ማሕበራውን ቅልውላው ይሸሞ ኣሎ። ኣብ ኤርትራ ዝገሃድ ዘሎ ሕጽረት መግቢ፣ ነዳዲ፣ መብራህቲ፣ ናይ ወጻኢ ሸርፊ፣ ምንቁልቋል ሕክምናውን ትምህርታውን ኣገልግሎት ከኣ ጭቡጥ ኣብነት ናይቲ ሓቅታት ምዃኑ ማእከላይ ባይቶ መዚኑ። መንእሰያት ግዳይ ደረት ዘይብሉ ሃገራዊ ኣገልግሎት ኮይኖም ኣብ ግንባራት ውግእን ኣብ መደበራት ታዕሊምን ይበልዩ ኣለዉ። እቶም ካብዚ ኩነታት ከምልጡ ዕድል ዝረኸቡ እውን ኣብ ጉዕዞኦም ዘጓንፎም ዘሎ ኣሰቃቒ ብድሆታትን ኣብ ጎረባብቲ ምስ በጽሑ ንህይወቶም ከመሓይሹ ዝኽእሉሉ ዕድላት ይረኽቡ ዘይምህላዎምን ኣኼባ ማእከላይ ባይቶ ብኸቢድ ስክፍታ ተመልኪትዎ። እቶም ንሃገራት ምዕራብን እስራኤልን ክሰግሩ ክብሉ ኣብ ኢድ ገበነኛታት ነጋዶ ደቂ ሰብ ወዲቖም ኣካላቶም ንመሸጣ ክውዕል ህይወቶም ዝስእኑ፣ ኣብ ምድረ በዳታት ብጽምኢ ዝሞቱን ድራር ዓሳታት ባሕሪ ዝኾኑ ዘለውን ብዕቱብ ብምዝካር ከኣ ዓለማዊ ትኹረትን መፍትሕን ክርከብ ብሰልፍና ክግበር ዝጸንሐ ጻዕርታት ብዝለዓለ ደረጃ ክቕጽል መደባት ሓንጺጹ። ኣብ እስራኤል ድሕሪ ምእታዎም ድማ ግዳይ ግፍዓዊ ምብራርን ዓሌታዊ ጽልእን ኮይኖም ኣብ ራዕዲ ዝነብሩ ዘለዉ ኤርትራውያን ስደተኛታት ብምዝካር ፍትሒ ክረኽቡ ንመንግስቲ እስራኤልን ንሕቡራት መንግስታትን ምሕጽንትኡ የቕርብ። ሃገርናን ህዝብናን ኣብ ገምገም ውድቀት ኣብ ዝርከበሉ እዋን ደንበ ተቓውሞ ኤርትራ ካብ ሓባራዊ ውሁድ ቃልሲ ርሒቑ ነብሱ ኣብ ዘዳኽም ምክሳስን ምብትታንን ይርከብ ምህላዉ ኣሻቓሊ ተርእዮ ምዃኑ መዚኑ። ብኻልእ ሸነኽ ከኣ ተሳትፎ መንእሰያት ኣብ ቃልሲ እናበረኸ ከም ዝመጸ ርእዩ ክተባባዕ ዘለዎ ምዕባለ ምዃኑ ድማ ኣስሚሩሉ። ኣኼባ ኣብ መንጎ ኤርትራን ጎረባብቲ ሃገራትን ዘሎ ዝምድናታት ዝኾነ ይኹን ምምሕያሻት ከም ዘይተራእየ ገምጊሙ። ብፍላይ እቲ ምስ ኢትዮጵያ ዘሎ ወጥሪ ኣብ ሓደገኛ ዝኾነ ናይ ረጽሚ ኣንፈት ከየምርሕ ስግኣት ከም ዘለዎ ኣሚቱ። ሃገራት ቀርኒ ኣፍሪቃ ንሰላም፣ ንርግኣት፣ ቁጠባዊ ዕብየትን ሓቢረን ክሰርሓ ድማ ጸዊዑ። ውሽጣዊ ሃለዋት ሰልፊ ብዝምልከት ከኣ ነቲ ንሓድነት ሰልፊ ክፈታተን ዝጸንሐ ሽግራት ንምፍታሕ ውሽጣዊ ኣሰራርሓ ማእከላይ ባይቶ ንምምዕባልን ቅዋማዊ ኣገናዝባ ንምስትኽኻልን ብፍሉያት ሽማግለታት ዝቐረበ ጸብጻባትን እተኻየደ ጻዕርታትን ተመልኪቱ። ካብዚ ሓሊፉ እውን ኣኼባ ነቲ ኩሉ ዘሰሓሕብ ዝነበረ ሸነኻት እተሰማምዓሉ ንድፊ ውሽጣዊ ሕግታትን ካልኦት ኣገደስቲ መምርሒታትን ብምሉእ ድምጺ ኣጽዲቑ። እቲ ካብ ዝሓለፈ ተማሂርና ብሕድገታት ንቕድሚት ንጠምት ዝብል ዝነበረ ለባምን ኣርሒቑ ዝጥምትን ኣብ ህጹጽ ኣኼባ ማእከላይ ባይቶ ብምሉእ ድምጺ ዝጸደቐ ውሳኔ ኣመጒሱ። ይኹን እምበር ድሕሪ እቲ ኩሉ እተገብረ ጻዕርታት ህጹጽ ኣኼባ ማእከላይ ባይቶ ዝወሰዶ ታሪኻዊ ውሳኔታትን ኩነታት ኣብ ዝሓሸ ደረጃ ኣብ ዝበጽሓሉ እዋን ብ12 ነሓሰ 2012 ናብ ኣባላት ሰልፊ፣ ብ17 ነሓሰ 2012 ድማ ናብ ህዝብን ኣባላት ሰልፍን እተላእከ ካብ መሪሕነትን ኣባልነትን ሰልፊ ስሒብና ኣሎና ዝብል ሃንደበታዊ መግለጺ ኣርባዕተ ኣባላት ማእከላይ ባይቶ ዝነበሩ ዘገርምን ዘይተጸበዮ ምዕባለን ምዃኑ መዘነ። ኣብቲ ብዕለት 17 ነሓሰ 2012 ኣብ መራኸቢ ብዙሓን ዘውጽእዎ መግለጺ ብፍቓዶም ካብ ኣባልነት መሪሕነትን ሰልፍን ከም ዝሰሓቡ ስለ ዝሓበረ ከኣ ብመሰረት ቅዋም ሰልፍና ብዓንቀጽ 453 ዝኾነ ኣባል ሰልፊ ብድልየቱ ካብ ኣባልነት ሰልፊ ምስ ዝስሕብ ኣባልነቱ ውዱቕ ይኸውን ስለ ዝብል እዞም ኣርባዕተ ኣባላት መሪሕነት ማለት ሰለስተ ቀወምቲ ኣባላት ኣማኑኤል ሃብተ፣ ብርሃነ ተስፋጋብርን ኪሮስ በየነን ከምኡውን ተጠባባቒት ኣባል ጽርሃ ሰሎምን ካብ ዕለት 24 ነሓሰ 2012 ኣባላት ሰልፍን መሪሕነቱን ከም ዘይኮኑ ኣረጋጊጹ። እዚ ውሳኔ እዚ ምስቲ ፈጻሚ ሽማግለ ቅድም ኢሉ ብዛዕባኦም ዘሕለፎ ውሳኔን ዘውጽኦ መምርሕን ዝሳነ ምዃኑ ተመልኪቱ። ከም ውጽኢቱ ኸኣ እቶም ከም ተጠባበቕቲ ኮይኖም ክሰርሑ ዝጸንሑ ሰለስተ ኣባላት ምሉእ ኣባልነቶም ኣብ ማእከላይ ባይቶ ኣረጋጊጹ። ኣኼባ ማእከላይ ባይቶ ኣብ ኣባሉ ዝኾነ ተጋዳላይ መሓመድ ዓሊ እብራሂም እተወስደ መጭወይቲ እናኾነነ ኩሎም ኣብ ትሕቲ መቑሕ ቤት ማእሰርቲ ስርዓት ህግደፍ ዘለዉ ናይ ፖለቲካን ናይ ሕልናን እሱራት ብቕጽበት ክፍትሑ ንህዝብናን ንዓለማዊ ማሕበረሰብን ኣበርቲዖም ክሰርሑ ጸዊዑ። ኣኼባ ነቲ ብቤት ጽሕፈት ኣቦ ወንበርን ኣብያተ ጽሕፈት ሰልፍን ዝቐረበ ጸብጻባት ዓሚቕ ክትዓት ድሕሪ ምክያድ ዘድሊ ምምሕያሻት ገይሩ ኣጽደቐ። ከምኡውን ጠቕላላ ኦዲተር ሰልፊ ንኣሰራርሕኡ ዝምልከት ዝሃቦ መብርሂታት ድሕሪ ምስማዕ ንመጻኢ ብኣብያተ ጽሕፈታት ፈጻሚ ሽማግለ ክዕመም ዘለዎ መድረኻዊ መደብ ዕዮ ሓንጺጹ። ኣኼባ ማእከላይ ባይቶ ኣህጉራዊ ማሕበረሰብ ኣብ ልዕሊ ስርዓት ህግደፍ ዝገብሮ ዘሎ ጸቕጥታት ከዛይድ ይጽውዕ። ከምኡውን መንግስቲ ሱዳን፣ ግብጽን እስራኤልን ነቲ ኣብ ልዕሊ ኤርትራውያን ስደተኛታት ብነጋዶ ደቂ ሰብ ዝወርድ ዘሎ ግፍዕታት ደው ኣብ ምባሉ ኣድላይ ጻዕርታት ከካይዱ ይምሕጸን። ኣኼባ ብሞት ቀዳማይ ሚኒስተር ኢትዮጵያ ኣቶ መለስ ዜናዊ ንህዝብን መንግስትን ኢትዮጵያ ንቤተሰቡን ወሪድዎም ዘሎ መሪር ሓዘን ተኻፋላይ ምዃኑ ይገልጽ። ማእከላይ ባይቶ ኣብ መወዳእታ ካብ ውሽጡ ንመጻኢ መድረኽ ዝመርሕ ፈጻሚ ሽማግለ ብዲሞክራስያዊ ኣገባብ መሪጹ። ማእከላይ ባይቶ ኣብ ምዝዛም ኣኼብኡ ህዝቢ ኤርትራ ንህልው ኩነታት ቀይሩ ንድልየቱ ዘንጸባርቕ ስርዓት ንምትካል ኣበርቲዑ ክቃለስ ጸዊዑ። ከምኡውን ንህልው ቃልስና ናብ ዝለዓለ ደረጃ ንምብጽሑ ነቲ ኣብ ውሽጢ ምትእስሳር ዲሞክራስያዊ ሓይልታት ዘሎ ግደ ሰልፍና ክብ ክብልን ክምዕብልን ክንቃለስ እናረኣየ ምስ ኩሎም ምስ ሰልፍና ዝቀራረቡን ዝፈላለዩን እናተላዘብካ ዝሓሸ ፖለቲካዊ ባይታ ተቃውሞ ንምፍጣር ዘይሕለል ቃልሱ ክቕጽል ምዃኑ ኣረጋጊጹ። ዲሞክራሲያዊ ቃልሲ ይዓንብብ፣ ግዝኣተ ሕጊ ይንገስ፣ ክብርን ዘለኣለማዊ ዝኽርን ንስውኣት ኤርትራ። ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ፣ 27 ነሃሴ 2012። ገናዩ ጉዕዞ፣ ገናዩ፣ ገናዩ፣ ገና፣ ገና ድዩ እቲ ጉዕዞ፣ ኣበይ ክተፋርዩ? እቲ ጫፍ ተረትሪ ፍለጦ ተሓቁ፣ ብልብኻ ጠምት፣ ሃካይዩ ዓይኒ፣ እግሪ ንዝኸዶ ብዙሕ እዩ ዘመኽኒ። ለማዛይ ትጸበ፣ ጉርጓሕ እዩ እቲ መንገዲ፣ ሓሞት ከይዝረግ፣ ገጣብላ ኸብዲ፣ ውሽጣዊ ጸጋኻ፣ ኒሕካ በራብሮ፣ ትዕቢት ከይስዕርር ኣዕሚቕካ ቁበሮ፣ ኣዕሚቕካ ቁበሮ። ኩሉ ይብጻሕ እዩ፣ ስኒ ተተነኺሱ፣ ብተስፋ ተኾሊዑ፣ ራእይ ተተሓዲሱ፣ ወርሒ እኳ ተረጊጻ፣ ጠፈርውን ተዳህሲሱ፣ ዓለም ጸቢባ፣ ውቅያኖስ ተጣሒሱ፣ ተጣሒሱ፣ ተጣሒሱ። ተልእኾኻ ፈጽም፣ ኣይትገደስ ብዝተረፉ፣ ግቡእካ ግበር፣ ኣይትጸባጸብ ብዝተዓንቀፉ። ሰጉም፣ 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 ሰጉም ብጻይ፣ ምስ ሓለፍካ እንድዩ ዕረፍቲ። ግዴኻ ፍጠር፣ ግዴኻ ፍጠር፣ መልክዐኛ ክረምቲ፣ መልክዐኛ ክረምቲ፣ መልክዐኛ ክረምቲ። ገናዩ፣ ገናዩ፣ ገና እንድዩ ጉዕዞ። ገናዩ፣ ገናዩ፣ ገና፣ ገና እንድዩ እቲ ጉዕዞ፣ ኣበይ ክተፋርዩ? እቲ ጫፍ ተረትሪ ፍለጦ ተሓቁ፣ ብልብኻ ጠምት፣ ሃካይዩ ዓይኒ፣ እግሪ ንዝኸዶ ብዙሕ እዩ ዘመኽኒ። ለማዛይ ተጸበ፣ ጉርጓሕ እዩ እቲ መንገዲ፣ ሓሞት ከይዝረግ፣ ገጣብላ ኸብዲ፣ ውሽጣዊ ጸጋኻ፣ ኒሕካ በራብሮ፣ ትዕቢት ከይስዕርር ኣዕሚቕካ ቁበሮ፣ ኣዕሚቕካ ቁበሮ። ኩሉ ይብጻሕ እዩ፣ ስኒ ተተነኺሱ፣ ብተስፋ ተኾሊዑ፣ ራእይ ተተሓዲሱ፣ ወርሒ እኳ ተረጊጻ፣ ጠፈርውን ተዳህሲሱ፣ ዓለም ጸቢባ፣ ውቅያኖስ ተጣሒሱ፣ ተጣሒሱ፣ ተጣሒሱ። ተልእኾኻ ፈጽም፣ ኣይትገደስ ብዝተረፉ፣ ግቡእካ ግበር፣ ኣይትጸባጸብ ብዝተዓንቀፉ። ሰጉም፣ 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 ሰጉም ብጻይ፣ ምስ ሓለፍካ እንድዩ ዕረፍቲ። ግዴኻ ፍጠር፣ ግዴኻ ፍጠር፣ መልክዐኛ ክረምቲ፣ መልክዐኛ ክረምቲ፣ መልክዐኛ ክረምቲ። ሰጓማይ ሰጉም ሰጉም ሕልሚ ጉዕዞኻ ኣግዶት ትርጉም። ሰጉም ብጻይ ሰጉም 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 ሰጉም። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።